ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣባል ሃገራዊት ጋንታ ግብጽን ኣጥቃዒ ክለብ ሊቨርፑልን ዝኾነ መሓመድ ሳላሕ ብሰንኪ ማህረምቲ ካብ ግብጺ እተካይዶ ጸወታታት ከብኩር ምዃኑ ተፈሊጡ። እዚ ኣከታቲሉ ኣብ ውድድር ፕሪምየር ሊግ ወርቃዊ ጫማ ዝዓተረ ዓንተር ኣጥቃዓይ ብሰንበት ክለቡ ንማን ሲቲ የእንጊዳ ኣብ ዝተዓወተትሉ ጸወታ ምስ ፈርናንዲኖ ብምግጫው ኣብ ዓንካር ዓንካሪቶ እግሩ ፎኪስ ማህረምቲ ከም ዝገጠሞ ይፍለጥ። ቅድሚ ወርሒ ክለቡ ኣንጻር ሌስተር ሲቲ ገጢማ 2-1 ዝተዓወተትሉ ጸወታ ምስ ኣከፋፋሊ ሌስተር ሓምዛ ቾሃድሪ ብምግጫው ተመሳሳሊ ማህረምቲ ኣጋጢምዎ ንኽልተ ሳምንቲ ካብ ጸወታ ምብካሩ ይዝከር። ስጳኛዊት ክለብ ባርቸሎና ኣብ ሓደ መንእሰይ ተጻዋታይ ክለብ ሬድ ሳልስበርግ ኤርሊንግ ሃላንድ ከም ዝኣተወት ESPN TV ሓቢራ። እዛ ክለብ ነዚ ትስፉው መንእሰይ 100 ሚልዮን ኤሮ ተሚናቶ ምህላዋ እውን እታ መደበር ቴሌቪዥን ገሊጻ። ታምራታዊ ብቕዓት ዘርኢ ዘሎ ወዲ 19 ዓመት ሃላንድ ኣብዚ ዓመት ኣብ ኩሉ ውድድራት ዘካየዶ 18 ወግዓዊ ጸወታታት 26 ሾቶታት ከመዝግብ እንከሎ፣ ኣብ ሻምፒዮንስ ሊግን ኣብ ናይ ሊግን ጸወታን ክልተ ሳዕ ሃትሪክ ክሰርሕ በቒዑ እዩ። ብዘይካዚ ኣብ ሓደ ኣጋጣሚ እውን ኣርባዕተ ሾቶታት ማለት ሱፐር ሃትሪክ ከመዝግብ እውን ተራእዩ እዩ። እዚ ኣብ ኣርባዕተ ቀዳሞት ተኸታተልቲ ጸወታታት መድረኽ ሻምፒዮንስ ሊግ ኤውሮጳ እውን ኣብ ኣርባዕቲኡ ጸወታታት ሾቶ ብምምዝጋብ ፍሉይ ክብሪ ሰኒዱ ከም ዘሎ ዝግለጽ መንእሰይ፣ ዓይና ዘይወደቐትሉ ትኹን ዋላ ክትውንኖ ዘይትደሊ ክለብ ኣብ ኤውሮጳ ከም ዘየላ ይፍለጥ። እዚ ትስፉው ናይ ሾቶ ማሽን ኮይኑ ዝርከብ መንእሰይ፣ ወኪል ናይዚ መንእሰይ እቲ ብገንዘብ ስሱዕ ምዃኑ ዝግለጸሉ ሚኖ ራዮላ ምዃኑ እውን ይፍለጥ። ተጻዋታይ ፈረንሳዊት ክለብ PSG ዝኾነ ዝኸበረ ተጻዋታይ ዓለምና ብራዚላዊ ኔይማር ናይ ዕረፍቲ ግዚኡ ኣብ ከተማ ባርቸሎና የሕልፎ ምህላው ተገሊጹ። እዚ ብራዚላዊ ኮኾብ ኣብዚ ቀረባ እዋን ካብ ማህረምቲ ናብ ልምምድ ምምላሱ ዝፍለጥ ኮይኑ፣ ንናይ ዕረፍቲ ግዚኡ ኣብ ዝፈትዎም ቦታታት ከተማ ባርቸሎና ክዛወር ምምራጹ ንብዙሓት ኣገሪሙ ይርከብ። እዚ ካብ ዓይኒ ካሜራታት ከምልጥ ዘይከኣለ ብራዚላዊ፣ ገለ ካብቲ ዝተዛወረሎም ዓበይቲ ቦታታት ኣብ ሰር ቪክቶር ዝተባህለ ዓቢ ሆቴል፣ ማለት ስታፍን ክለብ ባርሳን ዝድረረሉ ሆቴል ሚስተር ፖርተር ክኸውን ከሎ፣ ብዘይካዚ ኑባ ሬስቶራንት ዝተባህለ ብጃቬር ቦርዳስ፣ ማለት ሓደ ካብ ኣባላት ቦርድ ክለብ ባርሳ ምዃኑ እዩ ዝውነን ቤት መግቢ ምኻዱ እውን ተፈሊጡ ኣሎ። ብራዚላዊ ኔይማር ናብ ኣብ ክራማት ኣብ ክለብ ባርሳ ክምለስ ዝተኻየደ መስርሓት ሓደ ካብ ዓበይቲ ዜናታት ክረምቲ ምንባሩ ዝዝከር ኮይኑ፣ እንተኾነ ግን ዕዉት ክኸውን ብዘይምኽኣሉ ኣብ ክለቡ ፓሪስ ክጸንሕ ምውሳኑ ተፈሊጡ። ዓበይቲ ኣፍሪቃውያን ኣጥቃዕቲ ኣብ መድረኽ ፕሪምየር ሊግ ኣህጉራዊ ግጥማቶም ንምስልሳል ናብ ሃገራቶም ኣምሪሖም ይርከቡ። ንወርቃዊ ጫማ ፕሪምየር ሊግ እንግሊዝ ብ22 ሸቶታት ኢዶም ዘንበሩላ ጋቦናዊ ሓድሽ ሓለቓ ጋንታ ኣርሰናል ፒየር ኤሜሪክ ኦባምያንግ ግን ጽምዲ ተጻወትቲ ሊቨርፑል ሞ ሳላሕን ሳድዮ ማንን ንናብ ሃገራቶም ተጸንቢሮም ንመጻረዩ ግጥማቶም ኣብ ምድላው ከም ዘለዉ ይፍለጥ። ብዘይካዚ ሃገራዊት ጋንታ ኬንያ እውን ኣብዚ ውድድር ክትጽመት ምዃና ይፍለጥ። እዛ ኣብ ቀርኒ ኣፍሪቃ ትርከብ ሃገር ምስ መዘና ሃገረ ታንዛንያ እተካይዶ ግጥም ይጽበያ ከም ዘሎ ዝፍለጥ ኮይኑ፣ ካብ ክልቲኤን ዝተዓወተት ምስ ዕውትቲ ዋንጫ ኣፍሪቃ ኣልጄርያ ክትፋጠጥ እያ። ብዘይካዚ ሃገራዊት ጋንታ ናይጄርያ ንኣባላታ ናይ ሌስተር ዊልፍረድ ኒዲዲን ናይ ኤቨርተን ኢዎቢን ኣብ ኣንጻር ቤኒን ኣብ ዝካየድ ጸወታ ክስለፉ ጻውዒት ኣቕሪባትሎም ናብ ሃገሮም ዝርከቡ ገለገለ ኣባላት ሱፐር ኤግልስ እዮም። ብዘይካዚ ሃገራዊት ጋንታ ጋና ንጽምዲ ደቂ ተጻዋታያ ነበር ኣቢዲ ፔሌ ዝኾኑ ጆርዳን ኣይውን ኣንድረ ኣይውን ጻውዒት ምቕራባ ተፈሊጡ። ተኸላኸላይ ማንቸስተር ዩናይትድ ቪክቶር ሊንደሎፍ ንሽልማት ጎልደን ቦል ናይ ሽወደን ተዓዊትሉ። እዛ ዓመታዊ ንብሉጽ ሽወደናዊ ተጻዋታይ ዝወሃብ ስልማት፣ እቲ ተጻዋታይ ዝሓለፈ ዓመት ምስ ክለቡን ሃገሩን ብዘንጸባረቖ ብቕዓት፣ ነዛ ዝሓለፈ 11 ዓመት ብዝላታን ኢብራሂሞቪች ዝተባሕተት ስልማት ተዓዊትላ። ቅድሚ ሕጂ ካብ 2007 ክሳብ 2018 ሃገረ ሽወደንን ዓለምናን ካብ ዝረኣየቶም ብሉጻት ተጻወትቲ ዝላታን ኢብራሂሞቪች ተዓዊትላ ምንባሩ ይፍለጥ። ብዘይካዚ ካብ መድረኽ ስልማት ዘይተኣልየ ዝላታን፣ ድሕሪ እቲ ኣብ ታሪኽ ሊግ MLS ክብረ ወሰን ኮይኑ ዝተመዝገበ ዘመዝገቦ 30 ሸቶታት ዝበለጸ ኣጥቃዒት ሃገረ ሽወደን ኮይኑ ናብ መድረኽ ስልማት ምድያቡ ይፍለጥ። ናይ ቅድም ተኸላኻሊ ሊቨርፑል ነበር ፊል ቶምሰን፣ ህሉው ዓላሚ ክለብ ሊቨርፑል ጆርገን ክሎፕ ንክለብ ማን ዩናይትድ ክዕልም ድሉው ምንባሩን፣ ኮይኑ ግን በዓልቲ ቤቱ ብዝሃበቶ ምኽሪ ንክለብ ሊቨርፑል ክዕልም ምውሳኑ ምስ ሓንቲ ኣብ ዴንማርክ ዝመደበራ ቴሌቪዥን ኣብ ዝገበሮ ቃለ መሕትት ተዛሪቡ። ዝሓለፈ ዓመት ንክለብ ቶተንሃም ብምርታዕ ንውድድር ቻምፒዮንስ ሊግ ዝተዓወተ ክሎፕ፣ ሎም ዓመት እውን ንወዳድርቱ ብክለባት ብ8 ነጥቢ ማሕዲጉ ንውድድር ፕሪምየር ሊግ ንምዕዋት ብቐዳምነት ዝጥቀስ እዩ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።